What is this? What is this? This is a pen. ሓደ ነገር እንታይ ምዃኑ ሓትት። What is this? What እንታይ ማለት እዩ? እቲ መስርዕ ናይ ሰንተንስ what is this? ሕቶ። መልሲ ክኸውን ከሎ this is። ከምዚ ኣብ ስክሪን ትሪኦ ኣለኹም ብሕብሪ ፈላልየ ኣለኹ። Is ብቕድሚት ክመጽእ ከሎ ሕቶ እዩ። What is this? ንሓት ኣለና። This is ክንምልስ ከለና ግን this ቅድም መጽእ። This is a book። እዚ ናይ ሎም መዓልቲ ትምህርቲ ካብ መቐጸልታ ናይቲ ABCD ከይከኣልካ እውን ወይ እውን ዝኾነ ይኹን ናይ ግራመር ሕግታት ናይ ቋንቋ እንግሊዝ ከይተምሃርካ ቋንቋ እንግሊዝ ክትዛረብ ትኽእል ኢኻ ዝበልናዮ ካብ መቐጸልታ ለሰን እዩ። ስለዚ what ዝብል ክንርኢ ኢና። What እንታይ ማለት ይኹን እምበር እቲ ምስኡ ስዒቡ ዝመጽእ ቃላት እንዳቐየርካ ብዙሕ ዓይነት ሕቶታት ክንሓተሉ ንኽእል፣ ኣብ ብዙሕ ኣጋጣሚታት ከዓ ዝርርብ ክንገብረሉ ንኽእል። ስለዚ ንኺድ። What is this? What is this? እዚ እንታይ እዩ? This is ኢልና እንታይ ምዃኑ እቲ ነገር ንጠቅስ። What is this? This is a pen. ካልእ ብዙሕ ተኾይኑ ንኣብነት what is this? This is a marker ክንብል ጸኒሕና። ክልተ ተኾይነን ከ? What are these? What are these? This ንሓደ እዩ፣ these ንክልተ እዩ። What are these? These are markers. These are markers. ስለዚ what ኢልና እቲ ቨርብ ንብሎ is ወይ are ብምጥቃም ሓደ ነገር እንታይ ምዃኑ ንሓትት። What is this? This is a pen. What is this? This is a marker. ኦኬ፣ ኣብ ክንዲ እዚ ሓደ ነገር እንታይ ምዃኑ ዘይኮነ ሓደ ሰብ እንታይ ይገብር ኣሎ ክንሓትት ንደሊ፣ ወይ እንታይ ይሰርሕ ወይ እንታይ ይገብር። ኣብ ክንዲ is ወይ are እንታይ ንጥቀም? ነዚኣ ንርኢ ሕጂ። ሕጂ what do ኣብ ክንዲ what is፣ what do you do? What do you do? እስኻ እንታይ ትገብር ወይ እንታይ ትሰርሕ? እዚ ሕጂ ስርሑ ኢና ንሓቶ ዘለና። ኣነ ተሓይተ what do you do? I am a teacher እውን ክንብል ንኽእል። እዚ what do ኢልና ንጅምር ሓደ ሰብ እንታይ ከም ዝገብር ክንሓት ከለና እዩ። What is ኢልና ንጅምር ነቲ ሒዝናዮ ዘለና ነገር እንታይ ምዃኑ ክንሓት ከለና እዩ። ስለዚ ናብታ ካልእ ክንቅጽል ኢና። What do you do? I am a teacher or I teach English. What do you eat? What do you eat? ሕጂ ብፕረዘንት መልክዕ ናይ ኩሉ ሻዕ ማለት እዩ። What do you eat? እንታይ ትበልዕ ኣለኻ? እንታይ በሊዕካ ዘይኮነ እንታይ ትበልዕ ብሓፈሽኡ። What do you eat? I eat ነታ ቨርብ ከም ዘለዋ። ብዙሕ ግዜ ዘጋግየና ኣብዚ ing ብልምዲ ኣብ ኩሉ ነእትዋ ኮይና። ስለዚ what do you eat? I eat ኢልና እቲ ንበልዖ ነገር ንጠቅስ። I eat እንጀራ። I am Eritrean. I eat pasta. I'm Italian. I eat። ስለዚ እታ መልሲ I eat። What do you drink? እንታይ ትሰቲ? ሕጂ እንታይ ኢና ክንመሃር ኣብዚ? እታ ሕቶ ሓንቲ እያ። እተን ቃላት እንዳቐየርና ጥራሕ ኣዝዩ ኣብ ብዙሕ ኣጋጣሚታት ክንዛረበሉ ንኽእል፣ ዓቕሚ ክነጥሪ ንኽእል። ሓንቲ ሰንተንስ ኣጽኒዕና ጥራሕ። What do you eat? እንታይ ትበልዕ? What do you ኣይትቐየርናዮ። What do you drink? እንታይ ትሰቲ? What do you play? እንታይ ትጻወት? What do you read? እንታይ ተንብብ? ስለዚ what do you ብሓፈሽኡ እንታይ ትገብር? ናይ ትማሊ፣ ናይ ጽባሕ ወይ ሕጂ ዝፍጸም ዘሎ ዘይኮነ ብሓፈሽኡ ናይ ኩሉ ግዜ ማለት። ስለዚ ኩለን በምስ መልሲ ንርኣየን። What do you drink? I drink water. What do you ከም ዘለዋ ኣለዋ። እታ ቨርብ ጥራሕ ትቕየር። What do you drink? እንታይ ትሰቲ? I drink water. እቲ ንሰትዮ ነገር ብታይ ትጠቕሶ። Okay. What do you read? What do you read? I read newspaper. I read newspaper. ስለዚ what do you እንታይ ትኾን ኣላ? እተን ቨርብ እንዳቐየርና ኣብ ዝተፈላለየ ኣጋጣሚ ብዙሕ ሕቶ ንሓተሉ ማለት እዩ። What sport do you play? What sport do you play? ኢልና እውን ንሓት ንኽእል። What do you play? ብሓፈሽኡ እንታይ ትጻወት? ንጸወታ፣ ዝተፈላለየ ጸወታ ክኾን ይኽእል። What sport do you play ግን እንታይ ዓይነት ስፖርት ትጻወት? I play football። እዚ ክንብሎ ጸኒሕና ናይ ኩሉ ግዜ ኮይኑ ሕጂ ዝፍጸም ዘሎ ተኾይኑ ኸ? እንታይ ትገብር ደይኮነስ እንታይ ትገብር ኣለኻ ሕጂ? እንታይ ትበልዕ ብሓፈሽኡ እንታይ መግብኻ ደይኮነስ እንታይ ትበልዕ ኣለኻ? ሓደ ሰብ እንዳበልዐ ጸኒሕና እንታይ ትበልዕ ኣለኻ ክንብል ከለና ብኸመይ ንፈልየን? እንታይ ትበልዕ? እንታይ ትበልዕ ኣለኻ? ብኸመይ ንፈልየን? ኣብ ቋንቋ እንግሊዝ ሕጂ ነዚ ክንርኢ ኢና። ኦኬ? ኣብ ክንዲ what do you do, what are you doing? ሓደ ነገር ኣብ መስርሕ ምህላው፣ ሕጂ ይቕጽል ምህላው ዘርእየና ing ምውሳኽ እዩ። Doing። What are you doing? እንታይ ትገብር ኣለኻ? ሕጂ ሕጂ ማለት እዩ። What do you do? እንታይ ትገብር ኢልና፣ እንታይ ስራሕኻ? I'm a teacher. What are you doing? ing ክኸውን ከሎ ግን ኣብ ክንዲ do are ንጥቀም። Are ወይ is ከከም ኩነታቱ። What are you doing? እንታይ ትገብር ኣለኻ? ኣብታ ሰዓት እቲኣ ተኾይኑ ከዓ ኣብ ክንዲ do are ንጥቀም። What are። What are you ኢልና ግን ድሕሪኡ እታ ቨርብ ing ኣለዋ። What are you do ዘይኮነ what are you doing። እቲ ኮሞንሊ ብዙሕ ግዜ ዝስማዕ ጌጋ እዚ እዩ። What are you do? No፣ ኣይበሃልን እዩ። What are you doing? ሕጂ እንዳረኣና ይፍጸም ዘለዎ። What are you doing? እንታይ ትገብር ኣለኻ? I am ኢልና እቲ ንገብሮ ዘለና። I am reading ንኣብነት። Okay? ልክዕ በዚ ገባብ እዚ ግን ብዛዕባ ካልእ ሰብ ክንሓት ከለና፣ ንኣብነት ኣነ ንዓኻ ወይ ንዓኺ፣ ግን ብዛዕባኻ ደይኮነ ብዛዕባ ካልእ ሰብ፣ እገለ እንታይ ይገብር ኣሎ፣ እገሊት እንታይ ትገብር ኣላ፣ ንዓኻ ግን ብዛዕባ ካልእ ሰብ፣ ብዛዕባ ሳልሳይ ኣካል ክሓትት ከለኹ ኸ እቲ ሰንተንስ እንታይ ይመስል? ሕጂ ንዓኻ ክሓተካ ከለኹ you ንስኻ ስለ ዝኾንካ what are you doing? ንስኻ እንታይ ትገብር ኣለኻ? ንዓኻ ወይ ንዓኺ እንዳሓትኩ ብዛዕባ ካልእ ሰብ፣ ብዛዕባ ሓውኻ፣ ብዛዕባ መሓዛ ክሓትት ከለኹ ግን what are ኣይንብልና። ምክንያቱ are ምስ you እያ ትኸይድ፣ ንዓኻ እያ። What are you? እስኻ ማለት እዩ። What is he doing? እሱ እንታይ ይገብር ኣሎ? What is she doing? እሳ እንታይ ትገብር ኣላ? ኣብታ ስትራክቸር ተቐይረን ዘለዋ ሓደ ኣክንዲ are is፣ ምስ you are ንጥቀም፣ ምስ he ግን is። He is a boy እምበር he are ኣይበሃልን እዩ። ምስ he is ስለመስል ኣብታ ሕቶ ከዓ ኣክንዲ are is ትኸውን። What are you doing? ንዓኻ እዩ፣ ንስኻ እንታይ ትገብር ኣለኻ? What is he doing? What is she doing? እሳ እንታይ ትገብር ኣላ? እሱ እንታይ ይገብር ኣሎ? ከምኡ ማለት እዩ። እቲ እሱ ንብሎ ዘለና ሓደ ዘይኮነ ክልተ ተኾይኖም ከ ወይ ብዙሓት ተኾይኖም ኣክንዲ is he is ኢና ንብል። She is። ስለዚ what is she ኢልና ንሓትት። ብዙሓት ተኾይኖም ግን they እዮም፣ እሳቶም። They ከዓ they is ኣይበሃልን እዩ፣ they are። ኣብታ ሕቶ ከዓ ልክዕ ከምኣ are ትወስድ። What are they doing? What are you doing? እስኻ እንታይ ትገብር ኣለኻ? What are they doing? እሳቶም እንታይ ይገብሩ ኣለዉ? What are they doing? ምሳሌ ከዓ they are washing their car. Okay? What is he doing? እሱ እንታይ ይገብር ኣሎ? He is washing his car. What is she doing? እሳ እንታይ ትገብር ኣላ? She is cooking. What is she doing? እሳ እንታይ ትገብር ኣላ? She ኢልና ንምልስ። She is፣ ሽዑ እቲ ትገብሮ ዘላ። She is cooking፣ መግቢ ትሰርሕ ተለያ። She is cleaning፣ ተፅሪ ተለያ። ብዛዕባ ካልእ ሰብ። ስለዚ ሰለስተ ኮይና ኣለና። ኣነ ሓታታይ፣ ንስኻ መላሳይ፣ ግን ንዓኻ ብዛዕባ ካልእ ይኮነ ብዛዕባ ካልእ ሰብ ክሓተካ ከለኹ። ኦኬ? ስለዚ ብዛዕባ ሳልሳይ ኣካል ከዓ በዚ ገባብ እዚ ንሓትት። ቁሩብ ተወሰኽቲ ኣብነታት ንርአ። What is he making? Make ምስራሕ እዩ። What is he making? He is making a chair. እንታይ ይሰርሕ ኣሎ? ሴድያ ይሰርሕ ኣሎ። ካርፔንተር እዩ ማለት እዩ። ካርፔንተር ፀራባይ ማለት እዩ። ሴድያ ጣውላ ይሰርሕ። ስለዚ what is he making? ሕጂ ኣክንዲ what is he ንብል፣ he እሱ ማለት እንድዩ። ኣክንዲ እሱ ብሽሙ ክንጠቕሶ ንኽእል ኢና። What is the carpenter making? He እሱ ማለት እዩ። He is making a table. ጣውላ ይሰርሕ ኣሎ ብምባል ንምልስ። ኦኬ? ናይ ብዙሓት ክኾኑ ከለዉ ከዓ ቁሩብ ተወሳኺ ኣብነት ንሃብ። What are they cooking? ሓንቲ ሰብ ዘይኮነት ክልተ ሰለስተ ኮይኖም ድሕሪ መግቢ ይሰርሑ ኣለዉ። What are they cooking? They are cooking vegetables ክንብል ንኽእል። What are they cutting? Cut ምቑራፅ እዩ። What are they? Are they ተልና ንሳቶም ማለት እዩ። What are they cutting? They are cutting a tree. ኦም ይቆርፁ ኣለዉ ብምባል ንምልስ። ስለዚ ብዎት ዝሕተት ሕቶታት በዚ መልክዕ እዚ ክንሪኦ ንኽእል። ንሓደ ሰብ ኣሕፅር ኣቢለ ሳማራይዝ ገብሮ፣ ንሓደ ሰብ what are you ኢልና ንሓትት። ንኻልእ ሰብ ነቲ ንሓቶ ዘለናስ ብዛዕባ ካልእ ሰብ ክነግረና እንተኮይኑ ከዓ what is she፣ ጓል ኣንስተይቲ ኮይና፣ ወዲ ኮይኑ ከዓ what is he። ብዙሓት ተኮይኖም what are they doing፣ እንታይ ይገብሩ ኣለዉ? What are they reading፣ እንታይ የንብቡ ኣለዉ? በዚ ኣገባብ እዚ ቀሊል ዝኾነ እንግሊሽ ግራመር ንፍለጥ ኣይንፍለጥ፣ ABCD ንፍለጥ ኣይንፍለጥ፣ ነዘን ድምፂ ጥራሕ እንዳደገምና እንዳተላመድና ምስ ሰብ ክንዘራረብ ኢና። ከምቲ ቆልዓ ቤዚክሊ ግራመር ከይተማሃረ ABCD ከይከኣለ ኣብ ገዛ ጥራሕ ተዘራሪቡ ዝርርብ ዝኽእል ዝርርብ ምኽኣል ይከኣል እዩ ማለት እዩ። ብኸምዚ ካልእ ተመሳሳሊ ስጋዕ ዝመፅእ፣ don't forget to subscribe, share and like. Have a nice time. Bye bye.